ثانك يو حدنتنا سلام جزانا سمع الله سمع كله تسمع قبل اوكي دمالي غرب لايف فيسبوك ستايجرنا نيرنا لومي سنيتنا .com كنجمرنا مالتي اي ثينك حدنتنا ون ريدي كون تسمع قبل فيسبوك لايف مو ناي لومي قدام على 4 ورا 5 تشحن 10 ساعات حزنا متنا دلنا غايش مقصلتا نايتي حزنا زنبرنا قنياتي مالتي حجون اغايشنا كمتي بقداماي زبولنا ابتا تطويلو ما زنبرو لومي قصليو تمدب ناي بقداماي زنبره استمرو ملأخت حجون اغايشنا ثلاثه كبرات عدوماتنا اتو سنغال ولد تنسعي كمون حفتنا حربنيا إلسا مسفن كمون كبر حونا دكتور إبراهيم سراج نرنايو لومي كوتشلوين ناي لومي فلي قدام يونا رستعزمو متن دلو كحسا داغماي ناب نبور نمملاس بلا رستي بزيادة سفح بزبالة عمقوتو انتايو تكحسا انتايو تناب نبور كمرلس زدلة دلو عساسيروم مقاد سالتا نايتي هزوم وزنبورو عرستي ابزح لفا اوانون حقراو سنيت زبل هزوم متسميرو مساروتو حقراو سنيت ياون كان محبر حجون بشمين بشم اما حضر تحضر جايغانو انكو عدا حن مساكم كبرات اغايشنا عدمي حضر جايغانو اخبركم لو مشات نقول لهزبي مقاد سالتا نايتي جميركم وزلكم ملأختي ناب هزبي نخبتصح مس هزبي نخزتيون داقيمة كمسجن أفكم بلاي كبرات عايشنا I think سلستيكم ون إيدكم حفتة بلكم تمدب بتعرى بعلكم كتمرحوه لو ما أنتي قدامي دكتور سارة أغباي نيرا لومي متكعت حفتنا حربنيا إرسا مسفن على كم نفسهم على ليهم كم حبريتها مالتي أبو قلهم تم كلمة حجي على ليهم نايهم نحفتنا إرسا وموت نفس الله كم هذا لكم مدى كتساقورنا تمدرخ نحكم كجت فلكم كورات جايز سنغال كم يوم مدى جمهور وقت مرحوم سمع دلله ملكت جور لي سمع الله صبوا سمع الله قاعد حنا صاحب طب دحن دوعلكم دحن حديركم محدرا حدري جاغانونا لومون كما جايشكم كنا نخدمت سلفاقتكمنا لعل مسغانا بشمين بشم بصوتين يقرب كلكم سمعت خاني نزل احنا نقربوا لو متدالينا زلنا نقتصمعنا لباوي مسغانا نقرب نايلومي ارستنا كم تجليصنا يا زلنا عوت نقال سالنا حدا معلت خن عوتينا يحصر ينوح بزي قدس حقم سنا سلازلو خن عوتينا نتز دل لو طقا بعد ايدنا خنصبينا بعد ايدنا خنصبيو سلازيبلنا كلنا ترادادينا تسامعنا هاجر كنحنصن هاجراو سينيت فطيرنا هاجر كنحنص متان اتي مسغاغر مدرخ وحس كوينو قصل يغبو وحس كوينو نقصل كاني نفسبن نودبن امنت كبلنا نيلنا انا صيرنا نيرنا اينا سلازي حق يخغزعنا زلو سلازي دحر لوطي هاجر بحق ختم حدر علوا سلازي نزي حق انتاي كمسل كخلالو سرعت كل لو انت دايلنا سرعت انتاي كمسل كخلالو زبل ازوم مهورات تباهيلنا غجله مصنعتي سنيت اريتراويا بحبار كوينا دق متاحت بسان دق تم اب حدا كوينتينا ناي حبار مرداتا زبصحنالو نطبታት سنديدنا يلنا ስለዚህ እዚ መረዳእታ ናዩ እታ ሃገር ድሕሪ ምውዳቅ ናይዚ ዓማጽ ጉጅለ እንደገና ኣብ ሕንፍሽፍሽን ዘይምርጋእን ከይተኣቱ በአምሳይኡ በአንጻሩ ሰላምን ርግኣትን
እንደገና ከዓ ናብ ንቡር ክንመለስ ኣብ ንቡር ኣይኮናን ዘለና እዛ ዓትዚ ንቑ እቲ መሰል ናብ ንቡር ምምላስ እዩ ንቡር ኢና ሲኢና ነርና ናብ ንቡር ምምላስ እዩ ብኡ ምክንያት ያ ኣርእስትና ኢሎምና ከኣኒ ካሕሳና ዳግማይ ናብ ንቡር ምምላስ እዩ ነዚ ስርዓት እዚ ኣልጊስና ዳግማይ ናብ ንቡር ምምላስ እዩ ኣቦታትና ሕጊ ነይሮም እዩ ተሰማሚዑ ዓዲ ብምሉኡ ዓበይቲ ዓዲ የውፅእ ዘትዮም ተሰማሚዖም ኩለን ዓድታት ከዓ ዘዝደቀኦ ከኣኒ ሕጊ ገይሮም ከዓ ይግዝኡ ነይሮም እዮም ንሕና ከኣኒ ዳግማይ ናብኡ ንመለስ ካልኣይ ግዜ ምልክን ዕብለላን ብስሩ ክጠፍቕ ክኽእል ኣሎ ካብ ኤሪትራ ስለዚ ነዚ ንክንገብር ከምቲ ቦታትና ዝገብርዎ ዝነበሩ ተዛቲና ጥራሒና ተዛቲና ተዳዲእና ናይ ሓባርነት ሒዝና ምስ ፀደቀ ከዓ ንሱ ከኣኒ ኣብ መወዳእታ በቲ ሕግቲ ኩልና ክንገዛእ ክንክእል ኣለና ስለዚ ሕጊ ክገዝኣና ዘለዎ ኩልና ትሕቲ ሕጊ ኮይና ክንከይድ ሰላምን ምርግጋእን ኣብ ኤሪትራ ሰፊሩ ኩሉ እቲ ከኽፍኡ ናብ ንቡር ክምለስ ክኽእል ኣለዎ ንዝብል ናይ ሓባር ናይ መረዳድእ ነጥብታት ኣዳሊና ኣለና እቶም ነጥብታት እንታይ እዮም እታ ናይ መረዳድእ ሰነድናሲ እንታይ እትብል ብካልእ ኣዘራርባ ነቲ መሰጋገሪ እዋን ክትገዝእ ተባሂላ ተኣሚማ ዘላ ሕጊ ርእሲ ሕጊ እንታይ እዩ ትሕዝቶኣ ንዝብል ሎሚ ኣብ ኣይና ክንዝቲ መጀመርታ ሓርበኛ ኤልሳ ነታ ንሕና ኣዳሊናያ ዘለና ርእሲ ሕጊ ነቲ መሰጋገሪ እዋን ክትገዝእ ኣለዋ ትበሃል ቀዳማይ ምዕራፍ ካልኣይ ምዕራፍ ሳልሳይ ምዕራፍ ንሳ ክትገልፀን እያ ድሕሪኡ ኣነ ራብዓይን ሓሙሻይን ሻድሻይን ምዕራፋት ክገልፅ እየ ድሓር ዶክተር ኢብራሂም ከኣኒ እቲ ብድሕሪአን ዘለዋ ዓንቀትን ከዓ ክገልፀን እዩ ስለዚ ኣብ ሰለስተ ተመቃቂልና ነቲ ኣሚምናዮ ዘለና ተዳዳዲእናሉ ዘለና ናይ ሓባር ነጥብታት ክንገልፀልኩም ክንፍትን ኢና ስለዚ ሕጂ መድረኽ ንተጋዳሊት ኤልሳ መስፍን ክገድፈላ ንሳ ክትጅመረልና ድሓር ብድሕሪኡ ኣነ ድሓር ብድሕሪኡ ዶክተር ኢብራሂም يقنلي مدرخ إلسا حفتي حج. اوكي يسمع عنه خلو؟ الو؟ اوكي حندو عيلكم كل خاتكم لما حضرتي حدوجة قانونا خا يقنلنا يزعد لزهابكم انا كان قربتي نفسي كفالت على مثلا أنا إلسا مسفن يزبال تجادليت أب تجادل حرمة إرتراء نيرة كأومس وأنا خارجي أمريكا أب أتلانتا زبال كتما إز أمت أب زي ناي كوميونيتي ناي أتلانتا بزعبو سمعكم تكونوا أو أكتيف ممبري نيرة حجون ممبري زي كايد صنحي لو تتاك بمطعم كتاتولو صنحي مفتاحو بزح يتحساسب نيرو حجي زعدل زمسي مس زوم ناي سنيت مسمعت شماغلي مس عدموني اتي زكالنا خغبر وسينه مسومالك مالك كم حجي سنغالك وقلت صنحي ناتي كونستيشن حجي زتدقق المسؤولية تسخن هباكم أين خلنينا مكناتو تجيزيلو خصوصي خليو قديم نجارات هنا جن انتاي أمتو بس زلوا هنا تات كميدي إبزامت نزل الفتوات حافشاوكس سئلن خن هباكم عندي ስለዚህ ኣነ ከዓ ካብተን ዓንቀጻት ወዲን ወልምዕራፋት ምዕራፍ 1 2 3 ኣገደስቲ እንዝበልክዎን ስቴትመንትስ ክገጸን ክፍትን እየ ማለት እዩ ሕጂ ከምኡ ሕጂ ክሪአን ከለኹ ክሪአን ፀኒሐ ሕጂስ ወኣይናይ ዳእይቲ ንስለ ولا بجيجا كازي انز ترجمن إساس آنيتي آخر الثاني
ክረክበ ይኽእል እንጂ كل خنا نتاع مستحج زلو اذا كونستيتيوشن كاي اتكالخلنا نزي ستاتس كو زلو حجي كميا ناونا فريم اللي استكالخلنا إلنا خنريو لنا كنطقطات مالتي بعرفتي قداماي معرف ذا كونستيتيوشن قداماي ነገር ተልዕሎም እንታይ ሕቶ ናይ ዶቢ حجي ويلي زد أمود عابي حتى ذلنا حجي يساس ولا برايم مينستر ناي إثيوبيا تقدي لي يتوساني نايتا شماغل انترناشنال شماغل بالنسبة لي أبحم ولا شعور سي أبحم اسمس تيو كلير مسج أي نبرن انتاي حاسبكم زلو سلم انتاي تطوكم زبرو ولا حنت الفوتو نقر يلن زسي ناي العلاونتنا حتو ጨርሱ ከም ዘይገድሶ ይዘብርሃና ዘሎ ማለት እዩ እዚ ሁሉ ዋጭ ታካይ ሰሚዕ የለን ማለት እዩ አቤ ላታ ናቱ ህይወትን ታዝደልያ ላይፍ ስታይልን ትኹን ታ ኦቶሪቲ ትኹን ታ ኢጎ ትኹን አቤ ላ ባይ ታ ኮምፓስ ናቱ ቦያ ትሰርሕ ስለዚ ይገድሶ የለን احنا ግን ናይ ዶግና ሕቶ አዚኹም ዘደብሰና መጠን እታ ኮንስቲትዩሽን አብሪሃቶላ ንኣብነት ታይትብል እቲ ባሕርን ወሰናስን መሬታን ባሕራን እቲ መሬት ክንብል ከለና ደሴታት ኣብ ግምት እትያ እቲ ባሕሪ كون كالوت مايات زتقالل ولاون اير كل هاجرات كومين زدورا كاب مريت صار اسفرت مايل دلبيل ناتن كم زكون انت تقصا تراون كوم كنتين تحتي ناها كم زكون تبارك مادتي او ديتيلز አለው አንቺ ዛባ ለና ናይ ዶግን بيناي وسانيتات زحلف دوبات كنت خيدن كل زي تصحيح الله مستقاتي ماي متشعاتن يتم تسعين شوعاتن دي الحلف وساني بتخيل مالتي سي تي انترناشنال شمال لزقوا توساني مالتي مس إثيوبيا زلو مس نايمنون كومو يعني بيناي وساني كيد مكانو يزو كله تبارك الله مالتي ስለዚህ እነዚህ ናይ ዶግና ሕቶ ፀወታ የሉን ናይ ሉላውነትና ሕቶ እዩ የታ ኮንስቲትዩሽን ከአኒ ሁሉ ጊዜ አው ሰነራቱላ ማለት እዩ ማለት እዚ አቶ ካልኦት ኮንሴፕት እዚ ጉዳይ እዚ አድሬስ ተቆበላ ማለት እዩ ካብኡ ሓሊፉ ናይ ስልጣን ሕቶ اوكي حج زلو ناي سلطان حتو ني حد سباي حتو تا كونستيتيوشن تدليو سلطان كان ناي حزبي سلطان ياتبي بي وكلتون جيو ازون حزبي ناتون دنسي ناتون مساني يسمو بساتون بزغور وق اي خيط في المحاضرة ناي حاضر ني سالساي كأنس مثل بزعبان مثل مسارتاو مثل ناي دق سبات ناي نصانتون حتو ناي كبري حتو كان دق سبات يتخلو كونستيتيوشن يتخلو حاضر تكون كمون يتي كونستيتيوشن يتزلع على حلقي ناي يفراخون كم زكونن زكوني يكون كالق زي مسمعات ويقال زي مرودات نعلى بخدكم كم زبنت تا كونستيتيوشن معناتي متعرائتي نسا أخرى فرنس مهنا أتفون زبني كم نظر سيدي كاو أن لعلي حقية للمعناتي أب تخال أي معراف
ብዛዕባ ሃገራዊ ሓድነት ይዛረብ መንግስቲ ይኹን ህዝቢ ኩሉ ግዜ ቃልሶ አውሽት ህዝቢ ዘሎ ፍልልያት አውሽት ህዝቢ ዘሎ ፍልልያት ዝመጽ ሓድነት ምክልኻል I don't know በትግርኛ ካልእ ተስምዕት ሁሉ አይፈልጥም ግን unity within diversity ያትብል ፍልልያት ምህላው እስታይ እንጂ ንጉር እንጂ ግን ነትፍልልያት ከአ ዓቂብካ ሓድነትካ አጽኒዕካ መኻድ ማለት እዩ እዚ አው ተባራርሁ ጉዳያት አለው አጸዲቃ ዝርዝር ዝአትሎ ንኣብነት ፖለቲካውን ባህላውን ተጻዋርነት ምህላው ሓድነትካ ኣብ ውሽጢ ፍልልካ ተጽንዖ ማለት እዩ እዚ ዝኾነ ይኹን discrimination ኣፈላላይ ብዓልየት ይኹን ብንበቆል ትውልድ ይኹን ዕድመ ወይ ጾታ ወይ ሃይማኖት ወይ ከዓ ካልእ እምነታት ብሓፈሽኡ ዝውገድ ክኸውን ኣለዎ ኣብኡ እቲ ዩኒቲ ዝመጽእ ዝተፈላለየ ሃይማኖታት ኣለና ዝተፈላለየ ባህልታት ኣለና ዝተፈላለየ ጾታ ኣለና ዝተፈላለየ ዕድመታት ኣለና ሕጂ ነዚ ፍልልያት እዚ ግን ብሓድነት ተስርሖ ማለት እዩ ናይ ኩሉ መሰል ብምሕላው ካልኣይ ብመሰረት ባህላውን ሕጋውን I'm sorry ነቲ ዕዘታትን ባህላዊ ሕግታትን አካይዳትን ኩሉ ትዕቅቦሞ ነቲ ብስልጣናዊ ማህሰያታት ከይግበርካ ማለት ከምዚ ጉሌላን ተገይሩ ምሳንቶም ተጠቂሙ ማህሰያታት ከይገብር ከጠንቀቕ ከም ዘለዎ ንኣብነት ትገልጽ ሓደ ካብቲ ዲቴይልስ ከምጻልኩም ኢለ እምበር ብዙሕ ከምዚታት እንዲ ዘሎ ስለዚ እቲ ከምዚ ሕጂ ዘሎ ነፍሲ ወከፍ ኮሎኔልኩም በዓል ስልጣንኩም ዘለኩም ነናቱ መንግስቲ ኣለዎ ሕጂ ፍቲ ሃገር ንሱ ዘመሓድራ ንእሽተይ ኢንስቲትዩሽን ኣላቶ ንዝደለ ኣስሮ ንዝደለ ፈትሖ ንዝደለ የጓጠሉ ዝድላይ ይገብር ማለት እዩ ሕጂ ነዚ ብተጻይናቱ ከዓ እቲ ኮንስቲትዩሽን ዝኾነ ይኹን ዓይነት ሌላን ይኹን ዲስክሪሚኔሽን ንብሎ ምድላዋት ክትቃርሶም ምዃናን ኩል ከም እትገብሮም እያ ትገልጽ ማለት እዩ ብዛዕባ ምዕብልናታት ሃብትን ትምህርትን ክንርኢ እንከለና ኣብ ኤርትራ ሕጂ ኢኮኖሚያዊ እንቅስቃሴታት ዳርጋ ጠጠው ዝበለ እዩ ብጣዕሚ ውሕድ እዩ ዘሎ ወላ ድኳናት ይዓፅው ንኣሽቱ ድኳናት ማለት ወላ ኣብ ደገ ኮሚዶር ሽውርቲ ሸይጠን ወይ ሸይጦም ድራር ዕለቶም ክገብሩ ዝደልዩ ይክሎም ስለዚ ሕጋዊ ይኹን ወላ ዘይ ሕጋዊ ኣገባባት ኢኮኖሚ ወልሓን ብጀካቲ ቶም ስልጣናት ዝገብሮ ዘይ ሕጋዊ ንግድታት ኣፀያፊ ዝኾነ ንግድታት ማለት እዩ ነዚታት ንምክልኻል ሕጋዊ ኮይኑ ንሂወት ዝህብ
ነቲ ኢኮኖሚ ህይወት ንኽህብ ነቶም ደቂ ሰባት ዝነግዱ ወይ ክሰርሑ ዝደልዩ ነፃነት ምሃብ እናቱ ባህሊ ናይ ነፃነቶም ባህሊ ከዓ ምጥራይ ማለት እቲ ኩሉ ምንቅስቃሳትን ማለት እቲ ዘሎ ሕጂ ባህሊ ኣብ ምቅያሩ እቲ ባህሊ ክንብል ከለና ናይ ኢኮኖሚ ባህሊ ኣሎ ናይ ፖለቲካ ባህሊ ኣሎ ናይ ታት ባህሊ ኣሎ ኣብ ጥቅሚ ጌርካ ክንትሪኦን ከንትሕዞን ነዚ ኩሉ ካልእ ዝኾነ ይኹን ንጥፈታት ናይ ሃገርን እቲ መራሒ መንግስቲ መፅኡ ኣብ 6 ወርሒ ናይ ምዕብልናታት ፀብፃብ ክህቦ ኣለዎ ነቲ ህዝቢ እዚ ከዓኒ ብሲሪየስነስ ይርአ ኣሎ ማለት እዩ እቲ ህዝቢ ክፅድቕ ከሎ ከም ዝኣመሰለ ኢና ክንርኢ ንደሊ ክብል ከሎ እዚ ምዕብልናታት እዚ እቲ መራሒ መንግስቲ መፅኡ በቃ በፅሑ ከዓ እቲ ሓታትነት ዘይብሉ ክኸውን ኣይክእልን እዩ يوم أبشش بشوار حمتيو أبتسز بزدليو زلو تثبيتات وعلامات وإمامات انتي تفت إمو انتي معبل ما تجيرو انتي انكفاتات تنيرو كا نسو كي حباكا قليتو كقليت علو مالك كاو قتيلو إتا منغستي ناي ديمقراطياوت منغستي أتخو نزخدل كله كأني ديمقراطياو منغست قدامي نجار ديمقراطياو منغستي زبلا انتاي إتي باور ويكاتي سلطان بكونستيشن أبيلا كالحزبي كمستقبلو إتي منغستي يفلقين سلازي لؤخ نايت الحزبي كمزخون زلو أتصدق تردد زلا زلا مزيان نزيز وكيلو قيد كله يلا أخارو مالتي تزيلو أب منغست زلو ما يبعلو زيطريو حيلي كان زي بلو يرداء مالتي يزخ آخر غاقص نحر كوينو تا منغست تفلق نتقى ماي حزبي تساتفو إيكونومي البوليتيكا المحورة ونهبرة الباهلي كله ما يزعم مسألة كسافة فوقهم زلوا ناس أمكانهم من كفلتن كتقارسوا من زلوا مالتي دوي كلا خلوا زلوا مدري مالتي إذن كالوت منغستات مالسي branches عفاف دولة انتاين كان بدبي أو رجو زكايت من حدارات زي ناطعيو decentralized إيو نفسي إذا محادر كابوشتو ناتو constitution ده كابتو constitution نايت هذا مسؤول زي قاچو مسؤول زكايت ناتن constitution جيرن ناتن حدار جيرن نفسن زم حدرائن مالكتن ناي إرترا أو رجعتات مالكتن إتي كله دا أسرع نقوله تاي مالكت central government كابتو constitution زي واتسانا ده نخي قبر كالي ناي cooperation نخكبات ونكهلواني مالكي تزيلو نفسن زم حدرا سلازي إتي محدرة decentralized بتقولنا تيلي أخي أنا بحكي ودي لا decentralized تقول مالتي إتي ناي بيت فرداوس رحات ناي بيت فرداوس رحات ناصائف بحال كله كاب تخالق رنجافات نايتي كابو ناصائف يتسرح سلازي هذا كان إساس أمثلة مسمتيو كبواتت أو خمس جباري له خم إزاز أي كإلني يتفردي بحجي نتي constitution زبلة وي إتي ناي حجاجي أكل زت صدقه حجتات
ንዕኡ ተኸቲሉ ዝኸይድ ቤት ፍርድታት እዩ ሓታትነቱ ከዓ ነቲ ኮንስቲቱሽን ማለት እዩ ነቲ ሓጋዝ ማለት እዩ ሃገራዊ ምክልኻልን ፀጥታን ኣሎ እቲ ሕጂ ዘሎ ሃገራዊ ምክልኻልን ፀጥታን ሪስትራክቸር ክኸውን ኣለዎ ማለት እዩ ብፍላይ እቶም ኣብኡ ዘለዉ ትርጉም ዘለዎ ሓላፍነታት ላዕሊ ናይ ምእዝዛዝ ዝበሃል ምስቲ ዘሎ መንግስቲ ቀረባ ርክብ ዘለዎ ንሱ ኣልጊሱ እቲ ካልእ ግን ሪስትራክቸር ኮይኑ ሓላፍነቱ ነቲ ኮንስቲቱሽን ዝኽተልን ነቲ መንግስቲ ዝኽተልን ክኸውን ኣለዎ እቲ መንግስቲ ከዓ በቲ ኮንስቲቱሽን መሰረት ካብ ህዝቢ ዝተመርፀ መንግስቲ እዩ ማለት እዩ መራሕቲኦም ማለት እዩ መራሕነት ዘለዎ ስለዚ ነቲ እቲ ናይ ህዝቢ መንግስቲ ስለዝኾነ ነቲ ናይ ህዝቢ መንግስቲ ሓላፍነት ኣለዎ ልዕሊኡ እቲ ሚሊታሪ ከዓ ነቲ ኮንስቲቱሽን ከም ዝኽበርን ክፈልጥ ኣለዎ ኦኬ ነቲ ኮንስቲቱሽን ነቲ ህዝባዊ መንግስትን ዝኾነ ናይ ዝኾነ ይኹን ፖለቲካዊ ፓርቲ ከዓ ፀግዕነት ክህልዎ ኣይክእልን ይብል እዚ ናይ ፖለቲካል ፓርቲስ ፀግዕነት ኣይህልዎም ነቶም ሚሊታሪ ዘለዎ ማለት እዩ ድሓር ኣብ ናይ ፎሬን ፖሊሲ ብሓፈሽኡ ትስእሊ እንታይ እዩ ንሰላምን ስኒትን ምትሕብባርን ከባቢና ዘለዎራትን ምስ ኩለን ዓለም ለኻዊ ሃገራትን ነዚ ንምዕባል ጥራሕ ተኣንፈትናን ድሌትናን ክኸውን ዘለዎ ማለት እዩ ፎሬን ፖሊሲ ንሕና ሽዑ ኣብታ ምዕራፍ ሳልሳይ ብዛዕባ መሰረታዊ መሰላት ናይ ደቂ ሰባት እያ ትዛረብ ንኣብነት ኩሉ ሰብ ሓደ እዩ ኣብ ቅድሚ ሕጊ ትብል ስለዚ ይኹን ሰብ ብዘይ ሕጋዊ መንገዲ ንኣብነት መፂኡ ሓደ ናይ ፀጥታ ሰብ ከኣስሮ ኣይክእልን እዩ ዘይሕጋዊ መንገዲ እንታይ ማለት እዩ ንኣብነት መፂኡ ኣሲርዎ ክኸይድ ኣይክእልን እዩ ክነግሮ ኣለዎ ገበኑ ቅድም እቲ ገበኑ ክንገሮ ከለካ በቲ ዝፈልጦ እውን ኣለዎ ይብል ስለዚ ገበኑ ከይፈለጠ ሰብ ኣሲርካ ክትወስድ ናብ ፖሊስ ስቴሽን ኣይከኣልን ብምንታይ ይእሰር ኣሎ ይፈልጥ ኣብ ውሽጢ 48 ሰዓት ከዓ ኣብ ቤት ፍርዲ ክቐርብ ከም ዘለዎ ይገልጽ ስለዚ ኣብ ውሽጢ 48 ሰዓት ክቐርብ ኣለዎ መሰል ናይ ተጣባቂ ክህልዎ ጉዳዩ ኣብ ቤት ፍርዲ ብግቡእ ክካየድ ኩሉ እዚ ኣብዚ ትሕቲ ኮንስቲቱሽን ኣትዩ ዘሎ ወላ ሓደ ሰብ ካብዚ ካይዳታት እዚ ክወፅእ ስለ ዘይብሉ እዩ at any time ኣብ ዝኾነ ግዜ እንድሕር ደኣ እታ ቤት ፍርዲ ወይ ኣባላት ፀጥታ ነዚ ኣፍሪሶም ከዓ እቲ ዝተኣስረ ሰብ መሰል ኣለዎ ክኸሶም እዚ ናይ ኤግዛምፕል ንህበኩም እየ ከምቲ ዝበልክዎ ዓንተይ ዝርዝራት ካልእ እውን ኣሎ ማለት እዩ ካልኣይ ነገር እቲ ራይት ቱ ፕራይቨሲ ዝበሃል እንሻሎ ሕጂ ንኣብነት ኣብ ዝወፀአን ነበር ዘለና ገዛና መፅኡ ሓደ ፖሊስ ኣይጎርጎረናን እዩ ማለት እዩ ንሱ እቲ ራይት ኦፍ ፕራይቨሲ ሕጊ ኣይፍቅደሉን ስለ ዝኾነ ኣብዚ ኮንስቲቱሽንና እውን ከምኡ ዝብል ወርዲንግ ኣሎ ዝኾነ ይኹን ፍተሻ ብዘይ ሕጋዊ መንገዲ
كايد كم زي كل يتكس مالتي أي إتي نتعنت ناي حساب كمجلات نتعنت ناي من كسقاس نتعنت ناي أخواتات مقبار نتعنت ناي مودب كم زلون تقيس الله مالتي إتن ناي حيمانوت institutions نفسن بعلنين زم حضرة تمنجستي إيديا بلون نمالتيو تمنجستي إيديا بلون قال أي بدني ناقول نعطائن نمارسي نفسن ينزم حضرة كم يجرن خدا ناتن كتائن نفسن بعلنين نفسن زكايدا مالتي أبتي هالمرتاوي قداياتن يكون محدارو قداياتن زأتوها أكاد يلم مالتي أزقون ناي public school كا ونتحد أولها بتي ناي حدا religion بوت أولت جبر ناي جدن يلوخ جدد يقولون أنا تسبلون الله أنا تبصرت نزل لكو خافتي تصبوا يدوركو كتكاسبوا زبوركو نتبدات مالتي زي حفشاوس اللي ناي chapter 2 and 3 مالتي هجب زي بحفش ونقص لكم زلنا مخنيات أنفتو من نجار ندعي نداري أقداسي نفس وكف نتبي مرأيو مخنياتو نفس وكفكو نتبي بمتري خطر إيواس لمن إذا قدس نبرو ناتو صباح نقو نابنت مت أزخل حلمتاتنا عدنا وديمقراطية ومنكست تغيرو كونستيشن نقيد لنا يخيد زخونا يكون أبسط أنزلو أكل كبدل كله ويبدل اللودي ولا إيكاد ستأراتر سلامتاي تتأراتر إذا كونستيشن مفلات دحرايكي كميجر كان بسخات كالخل داقماي قرعتات كيمت أبدأ كسبات كايو كتصنح لك knowledge is power دحر كم هزبي يما حضروا له في يلكاخت مكح وينكا يسي constitution ناتكا خطفوت لك انتهي كدل كان انتهي فكر سلازي كتتحازو خلق صبوغر اني بزدلقو وهزبي بزدلقو أدبار دالو محدرا ختبه تخيل سلازي اتي حجز نديفنا يوزلنا زي تدقق نظرات هلو بزح صبق نظرات هلو لو مالتنا خمزي كونها I think ليس عمركم قوم يكون يوم تصوتي نحنا اتي حفشاوي قبول كخوم زخئلي يقدسيو أبزخ هلو زبناي سفيرنا ينزلنا ولا كونستيشن تقبر ولا غير نزي تمثال يكون سلازي فليتكم تسألحكم كمان يتي دحراي إرترا تندفو كونستيشن صبوا رئيتوتاتكم كتبوا تخلوا مالتي كابز تماهرنا نحر كيدنا أو خاني زبالة أمر كتبوا نقبر نخالينا كنتم مقرون وصلوا نزي مالتي الذي أنا بزي أحد جواتي أرلقو اللي أنا think سنغالي مسلم سعيد الزارة لا في الفائل Thank you إلسا سمع الله كبرات حوات سمع دحر الله أجايشنا دحر إلسا تقبلوا ناتكم يتمدرخ تقبلوا أبو سنغال بلوس كمون دكتور إبراهيم سراج علقم تقونكم مدرخ معهم حيل من أسي إلسا ودي أدي دمت ناتي سنتاكم زخونة أبياتن اللامو بدحري أنا دي خاطو هراي بقولوا صبو أنا قصدي حجي قرب ناي مسمع دمتي أتأجى مالاتني أنا جن تسمحنا سلزلهم كقصدي
ኤልሳ ሓፍትና ሕጂ ክትገልጾ ጸንሐት ኣብቲ መሰጋገር እዋን ቃልስና ሲ ኩሉ ቃልስና ንኽብርን መሰልን ዜጋታት ተረጊጹ ስለዘሎ ናቦቱ ንምምላስ እዩ ትኩሉ ቃልስና ስለዚ ተቀዳመይቲ እዘን ሰለስተ ምዕራፋት ሕጂ ሓፍትና ኤልሳ ክትገልጸን ጸንሐት ንኽብርን መሰልን ኤሪትራዊ ዜጋ ነዚ ሕጂ ተረጊጹ ዘሎ ካልኣይ ግዜ ከምኡ ከየጋጥም ብሕጊ ውሑስ ኮይኑ ኣባይታ ከይተሸራ ገይሩ ትግበር ንዝብል ርእሰ ሕጊ ኮይኑ ቅዋምና እቲ መሰጋገር ቅዋምና ግዜያዊ ቅዋምና ኣብኡ ሰፊሩ ዘሎ መረጋገጽያ ከተቅርበና ጸኒሓ ከምቲ ንሳ ዝበለቶ እዞም መሰላት እዚኣቶም መሰላትን ሓርነታትን ናይ ተፈጥሮ እዮም ተፈጥሮ ዝሃበትና ጸጋታት እዮም ዝኾነ መንግስቲ ክህበናን ፈጺሙ ኣይፍቀድን እዩ ስለዚ ብኡ ምኽንያት እያ ከዓ እዚኣ ፈጣሪ ዝሃበና ጸጋ ንደቂ ሰባት እዞም መሰላት እዚኣቶም ኣብ ዝኾነ እዋን ክኽልከሉ የብሎምን ንትብልያ ስለዚ ኣብቲ መሰጋገር እዋንና ከዓኒ ተቃሊስና ነዚኦም ኣቦቶኦም ክንመልስ ኢና ንቃለስ ዘለና ንብል ስለዝነበርና ኣብቲ መሰጋገሪ ርእሲ ሕጊ ከዓኒ ብንጹር ክሰፍሩ ስለዘለዎም ንሶም ሰፊሮም ኣለዉ ማለት እዩ ሕጂ እቲ ቅዋም ነዚ እውን ነቲ ግዜያዊ ቅዋም ነቲ መሰጋገሪ እዋን ዝገዝእ ቅዋም ነዚ እውን ክሓቁብ ስለዘለዎ እዘን ሰለስተ ምዕራፋት እዚኣተን ኣብኡ ኣለዋ ካብዚ ንድሓር ግን ዳርጋ ዝኾነ ቅዋም ናይ ዓለም ቅዋም እንዳበልና ንገልጾ ነዚኣቶም ሕዝዩ ካብዚኦም ንዝፍልሊ ዘርኤካ ስለዚ እዚ ሕጂ ንሕና ንእምሞ ዘለና ነትፊልና ቅሪብናዮ ዘለና ነዛ መሰጋገር እዋን ጥራሕ ክገዝእ ኢልናዮ ዘለና ቅዋም እንዳበልና ግዜያዊ ቅዋም እንዳበልና ንጽውዖ ስለ ዘለና ቁሩብ ከም መእተው ክኾነና መንእሰያት እውን ንኣሽቱ እውን ይሕዋትና ስለ ዘሎ ቅዋም ክንብል ከለናሲ እዚ ግዜያዊ ቅዋም እንዲሁ ግዜያዊ ቅዋም ይኹን ቅዋም እንታይ እዩ ቅዋም ማለት እዚ ሓድሽ ተርእዮን ኣምር እንዲሁ ካብ ማእሲ ጀሚሩ ዝቅዋም ዝበሃል ኣማጻጽኡን ኣማዓባብልኡን ከመይ እዩ ንዝብል ንእሽተይ መእተው ክገብር ፍቆድለይ ምክንያቱ ንኩልና መታን ብሓደ ርድኢት ከነጥር እሞ ነቲ ንዛረቦ ዘለና መታን ብሓባር ምህላውና ንምርግጋጽ እንታይ ምበልኩ ኣነ ቅዋም ዝብል ኣምር ሓድሽ ኣይኮነን መዓዝ ተጀሚሩ እንተዳኢልኩምኒ እዚ ናይ ታሪክ ተመራመርቲ ዘተፈላለየ መልሲ ክህቡ ይኽእሉ እዮም መብዛሕትኦም ዝሰማምዕሉ ግን እዚ ቅድሚ 800 ዓመት ኣብ እንግሊዝ ንጉስ ዮሃንስ ኪንግ ጆን ዝበሃል ዝነበረ ሓደ መላኺ ዓማጺ ስለ ዝነበረ ነቲ ህዝቡ ኣብ ሓሳረ መከራ መሰእተዎ ህዝቡ ተማሪሩ ኣብ ልዕሊ ምምሕዳሩ ዓመፅ ከካይድ ንጀመረ ነዚ ዓመፅ ነዚ ናይ ህዝባዊ ዓመፅ ንምግታእ ኢሉ ውዕል ኣትዩ ምስቲ ሕብረተሰብ እዚ ውዕል ኣትዩ እዚ ውዕል እዚ ቅድሚ 800 ዓመት ኣቢሉ ዝኸውን ኢለኩም ኣብ ዓዲ እንግሊዝ ዝብል ዘለኹ እዚ ማግና ካርታ እንዳተባህለ ዝግለጽ እዩ ቻርተር ኦፍ ራይትስ ሕጂ ነቲ ህዝብን እቲ መንግስትን ውዕል ገይሩ እቲ መንግስቲ ካብቲ ዝነበሮ ገደብ ዘይብሉ ገደብ ኣልቦ ዝነበረ ስልጣኑ ንህዝቢ ገለ ክገትእ መግትእ ክግበር ምስቲ ህዝቢ ኣብ ምርድራእ በፂሑ ስለዚ ከምዚ ኢሉ ነታ ኩነታት ክሰግራ ክኢሉ ማለት እዩ ስለዚ እዚኣ ተቀዳመይቲ ብዛዕባ ቅዋም ናይ ዓዲ እንግሊዝ ናይ ኪንግ ጆን እንዳተባህለት ትግለጽ እያ ብማግና ካርታ ትግለጽ እያ ስለዚ እዚ ቅድሚ 800 ዓመት ጀሚሮምሲ ዝረበሉ ዝነበረ እዩ ስለዚ እዚ እንዳማዕበለ ምስከደ እዚ ሕጂ ንሪኦ ዘለና ቅዋም ዝብል ኣምር ኣብ ሕቡራት መንግስታት ኣሜሪካ ከዓ ቅድሚ 200 ዓመት ኣቢሉ እዩ ተኣሚሙ ተደንጊጉ ስለዚ እዚ ቅዋም ናይ መንግስቲ ኣሜሪካ ንብሎ ዘለና ከዓኒ እዚ ተማልአ ይነበረን በብእዋኑ ከዓኒ ንምሕያሻት እንዳተገበሩ 200 ዓመት ኣብ ኣሜሪካ ቅዋም ኣለና ክብሉ ክደልዩ ከለዉ እቲ ቅዋም ግን ዝተማልአ ኣይኮነን እንታይ ነዚኣ እንታይ ክገብር ነዚኣ ስለምንታይ ካልዒልካያ እንተዳኢልኩምኒ ቅዋም ክንብል ክንደሊ ከለናሲ ኩልና ዝተማልአ ነገር ከይመስለና
كل نجر قوام انت على خينو كل شجر يفتحيو نبل زلنا خير يمثل استون هاي قوام يزوسنو تتحستون هاي قوام تا قوام تاع لك عديا حما صبقت ديا قال قدرت نير واديو ايكونن اندابلكا او وشت اخطات انت ازي فتينكا قوام سلاز تبعله طرح ملئت مالت ايكونتن كل مسالاتن كبرتاتن نايدقسب تحليا مالت كم زي نمزخخر زاكل يزمص ازلكو ስለዚህ ናይ ኣሜሪካ ቅድሚ 200 ዓመት ኣቦታቶም قوام ክገብርሎም ክደግ ከለው ክሳዕ ሎሚ እዛ قوام እዚኣ ንፉዕን ሕማቕን መራሒ ፈጢራትሎም ግን እምባገነን ዝኾነ መላኽ ዝኾነ ስርዓት መራሒ ግን ክትፈጥር ኣይከኣለትን ስለዚህ ናይ قوام ኣገዳስነቱ እንታይ እዩ ሓደ ክትሪኦ ዘለካ ንፉዕን ሕማቕን መራሒ ክትበካ ትኽእል እያ قوام ኣሞዳእቱ ግን ምልኪ ዝበሃል كفتر كم زي كتكالخل تدلن ترى أخوينك قوام أقداسي مسارحي مجابريو سلازي قاب ملكينا خنوات نحسب زلنا ملك ندجنا خي نسرح زلنا سلازي قوام معنا أقداسيو معناته أبتقوم إخا ملك خلع يجزي خم زي بقول لك تجبر تقال أبنت مجيرة العلاقة تميت عمت ناب أمريكا لومي ملك زبها عندنا خلنا بوزح ترجم كله يخيل نديو عبلالا نبعلون حدا ملك نديو نصو زي كنا جن ناي حدا سب ناي وان مان ملكي ناي ديكتاتورشيب أب من قصتي الزارب زلخو ملك جن كفترة كأنا سلازم قوام معنا بتعمل أقداسيو جزياو قوام نقوله قوام بدحري أخن جبرينا كلهم زم قوامات زياتهم من عنا من تايم حجزنا كان أي جزء ملك خيملس إريترا كان الرجال تصلون خيل أبت قواميو نمبالي التقوام جن قدراتي هلو أو أمريكان أمنت لعل عسران شدشان جزء ضب قوامو أما حيشومهم سلز قوام إنهم حيشز خيد مقانو خاني لذا أجاد أمزي مذكري لينا إذا شدشتن جزء تغيير خبر كده اللي خلقه نعبنا تنتهي رد أكا أبت مجمع تأوان نتوم تسلم تخاب أفريقيا أمشيهم برايو جيرومهم زنوبورو كم سبع قصروهم من نيرو مسلا هواهم اتناي مجمع قوام من أمريكا نتوم برايو يدسو عم زنوبر سليدس زخانة مسلا هذا ده حال بدحري أجن مسلناتهم كم زفقت جيرو أما حيشو مالتيو مسل دك نستيو خمرت أم كمرت أم أيفقد النيرو من الباش كلمي 5 عمت راحيو عندنا تمحيشو دك نستيو خمرت أخم زخلاون زعمنا سلازي إذا خمس زعمسلة قوام كنبل كندل خلنا تي قندي تحسوا أنتيو ملكي خالعي جزينا خيمت كله عم تحت حق خوينو خجزء متن عبت هران كم مسار حنا تلم سلازي عز عقداسيو ناب إريترا خاخن ملسينا أب إريترا خن ملس كندل خلنا إذا أمر نايك تجمير الزبل حتون من ملاشي لنا من الواش زكاة أرستي يقون زخل قال يوم حقن دبان يرونايو حقن دبان وعلو قوامي إلهم يكارفرو قال يوم كأني أيكونن حقن دبا رأسه كل حقتات كوينو أي قلقلن بزحات حقتات سلزنوبرو كم قوام جيرنا خن ريو عين خئلن جن أقداس حقتات ينيرو يولو سلازي أتوم قوام حقن دبا كم قوام جيرنا خن وصدلنا انت دعيلنا جن نابنت حجي أتكمل ملقا إذا حجي أبصرايا تواهيلو زقل زلو أبشحين 430 شعر بوتاتنا نزي حجزي نتي سرايا زبحال أكوابي نتي حجي أتكمل ملقا كجزي إلهم تسمامي عم زقبرو قدم 400 عمت يوم سلاز أمريكاويان 300 عمت إحنا جن أبوتاتنا قدميو يوم نزي حجزي سلاز إذا انتهي إلنا أزيو معبل زخانة ديمقراطي زفلت حبرتسب كم زنبرنا يرد أنا بدحري يوجن تا قوام تبل أمر أب إريترا زيادة جنينة استقلت إريترا مس إثيوبيا بفدريشن كتسمبر حبرات منقستات مس وسنة شعيا نمجم مرتاجزي قوام تباهيلا تداليا نعاز دالوي حدا ود أرجنتينايو إنسو ماتينسو يبحل إذا قوام زيان نطفي الداليو أتي هجراو بايتوناي إريترا مسرة خاني نتا قوام ريو زاتيو أزدي قوام كم رأس حق
ኮይና ከዓ ኣብ ግዜ ፈድሽን ነታ 10 ዓመት ንኸተገልግል ተባሂላ ዝተዳለወት እያ ነይራ እዛ ቅዋም እዚኣ ናይ 1952 نملؤ لؤلاونة حزب هاجرن إريترا زي تخبر زي فتحاويتن زي تمالئتن قوام يعني را إلكا تقربا وانت خيلي خام خناتو فيدريشن إريترا مش إيتيبيا فيدريشن نمبر رئيس وسانينا حزب إريترا تدقف هاي نبرتن بحرن ودباتن ناي إريترا إيتيبيا خم محاضرو تخاوز ترخب جنزب رح نحنا خنكافلات تأمم نيرا سلازي بفت خطري اخذ لك الله حاولت اي نبرتني الكاف تزارب تخيليها سلازي اتا ناي 1950 كلتن قوام جن معبلت يعني راي الكاغن كتزارب تخيليها معناته مستي اوانو زنبره كوناتات بزح كا صبو نيرو واي سلازي صبو نيرو واي قدرتات كا نيرو واي راحينا خنقول لك اتا ناي 1950 كلتن قوام نبعلا كاب تعب قدرت زنبره اتا فيدريشن سقفرس يخل اي خيل نزبد نصور عنقص اي نبره سلازي نبره خاني نزي ناي ايثيوبيا نتفدر مفراس زغبرو صعري معصو خفيتا سلازي خمو ندبل كان حرد اخيتكا صبوقن حماقن نيرواي سلازي انتي ابز خنبل دلينا زلخو قوام زبل امر اب اريترا قاب 1952 يتاتاتهم بر كم قوام زبل امر اتقوام زتمالئ نيرو الكا ክትዛረብ ግን ኣይትኽእልኒኻ ብልጫታት ነይርዎ ድኽመታት እውን ነይርዎ ከም ኩሉ قوام ናይ ሃገር ስለዚ ኣብ ኩሉ ዓለም ብልጫን ድኽመትን ነይሩ እዚ ናትና ናይ 1952 ከዓ ድኹም ጎንን ነይርዎ እዩ ብድሕሪኡ ኤሪትራ ፌደሬሽን ፈሪሱ ምስ ኢትዮጵያ ኣብ ዝተቆረረትሉ ግዜ ከኣኒ ኣብ قوام ነይርዎም እዩ رئيس حق خويني كسعنا طنتنا نغوانات بتنا إثيوبيا قواميا إريترا تمحاضر نيرا إذن أي إثيوبيا زنبر قوام كز تمالئ دين تدعلنا بك خمت عطوي زغلصنايو نلؤلاونة حزبن هاجرن إريترا زي خبر زي فتحاوي زي تمالئ قوامي نيرو الكاسون كغلص يكا صبودو او صبو نيرو حماق نيرو دو او حماق نيرو حجا ابت صبو ايناي نيرو ابت حماق وخا ايناي نيرو اندابلكا ترحقا كتزارب تقل حدا خابتي ازيو ناتو حماق زنبره انتايو انت دايبكمني اتقوام نحيدس سلاسي لعل حق يزطو حيداسي يو از حقزي نهزبي يلو اوصيو سلازي حيدس سلاسي اصي حيدس سلاسي لعل حق يوم حيدس سلاسي بحق اي حسوسون يوم لعل حق يوم سلازي اتحقي نتخال حزب طرح يزغلغل نسون كاتم اصي حيل سلاسي لعل حق سلازخونو اب زخونو اوان نتي قوامن نتي قوام زززو تحيسهم زمسلم نخغبرو خاني يفقدلو ينيرو سلازي ازي نبعلو حدا صقمي نبعلو جن حق خا سلازنبري جزات حق خاني نعقم طرح زي ملكتنبر نتخال خا بحق خجزا يئز سلازنبري اذا خا حدا صبو كفاليلكا كتريو تخيليخا اتسالساي اوان اب 1997 حزباو جنبار اب ناي سلطان كورشا مستوطحه ناي 4 عامت مساغاغر اواني له اويجو قوام تندف كوميشن ون غيرو سلازي اتا تندف قوام نلعل 3 عامت زحلفه كتعكايدا قوام نديفا ناب قوام بايتو اقريبات جنبوت 1997 كا صديقو سلازي قوام اريترا اب 1997 زصدقلنا اذا قوام زخي مستم قالوت قوامات كتوادادرو خدل خلخا كمي ريخايو يلكم انت حاتيتكمني لك كمتم قالوت قوامات اقديمه زغلصكم ناي 50 كلتن ناي غزي حاصي حيل سلاسي اندابلنا زرعنا ازون صبقن حماقن غون نيروي اتي حده اتي حماق غونو انتايو اتي اب سلطان زنبره هغدف عبلال سلازنبره بتناتو فلسفنان اتحساسبان يغزا يدرخ كم زنبره زمالاخت بزح ابنتات عنقصات አለው ስለዚህ እቲ ስልጣን ጠቅሊሉ ነቲ መንግስት ጥራሕ ይዝህብ ንህዝቢ ናይ ህዝቢ መሰል ዳርጋ ብዙሕ አይ خبرن እዩ ናይ ማይኖሪቲ ራይትስ ብዙሕ አይ خبرن እዩ ስለዚህ ጎድለታት አለው እቲ ሽዑ ሰብረቅዋ ልክ
قوامات نيرو لكن كلهم قوامات كأني كم حاش يخيل يزبل عنقص الله عنقص هنشع اتا عنقص 50 شعات مدارينا يجن زغودله خم ودعتا جن فديم كختم حايش كأني دارغا معصو زيت هبيا زرزراتا خنري انت افتينا انت تبل تا ناي ممحياش ام مسرح مدلاوي اب ممحياش عنقص انت تبل كم عراري يخيل تبلمو اتي زم عراري جن اتا هغراو وايتو بسلسته شيسو دمصي ناي كلهم ابالاتو يو زوسن سلازي كمحايش انت اكوينو وتم ابالات كندوز اكل دمص كتركب على كمالتي دمصي نسمو وسوسنون تستوسن وساني ناي ممحياش شعشعو اي تغبرن እንደገና ሓደ ዓመት ክጸንሕ ትኽእል ኣሎ እንደገና ብድሕሪ ሓደ ዓመት ከኣነ ከም በሓድሽ እታ ሃገራዊ ባይቶ ከዓ ትዝትየሉ በርባዕተ ሕምሲት ድምጽ ኩሎም ኣባላት ምዝድገፍ ጥራሕ ከመሓይሽ ይከኣል ትብል ኣርባዕተ ሕምሲት ናይቲ ብሎ ኣባላት ማለት ብጣዕሚ ዓብ ቁጽሪ እዩ ስለዚ ነዚ ንኽትረክብ ዘለካ ዕድል ብጣዕሚ ጸቢብ እዩ ስለዚ እዞም ቀይድታትን መሓንቆታትን ቀልጢፍካ ነታ ኣዋጅ ከተማ ዓራርያ እንተ ኣደሊኻውን ከተማ ሓይሻ እንተ ኣደሊኻውን بقليلو ختم حاش كم زي تخيل جن ينتصرلك سلازي كم مأتوا إلى الدالين زلقو زي أتنين قال انتهي زلنا قوة من أي حدا هاجر نخندي جزي لي زدالو زبل زحفة شوي ناي عالم مزرعة استجبر الله أب جوجل أوت جيركم كتروحوا تقوليهم مبزحتي قوة زدالو نحدا 10 ناي هاجرات مبزحتي إن زدالو ن10 عامة كبابي زجلجليو جن تازتحتت قوة مع عالم تتجويرات بهالجن حنت عمتيا سلزي عب حمشت عمتو قوام اندجنا زم حيشل لقناتات له 10 عمتو قوام اندجنا زم حيشل لقناتات له بمبزحتي او وشت 10 عمت مبزحتي قواماتنا عالم درجه تمحيشو يخاطريو ازي تي تاريخاوي امصاصاب زعبا قوامن يجلص مبزحتي جزيه جن ديكتات كمزي سرعه هجدف عينت قوام كدالو خدالي خلو مصنعتي استجبريز نايتو مصحصيت يزنجو مبزحتيهم ديكتاتورات زدالو قوام كلت نغرات كن امالي يترخبو تماساسالو خويني خاطرخبو قداماي ات غزي بتعم نوح يخون مبزحتيو غزي اب عامت فرقان ناي جابان ابنت قوامسي او وشتي خلته سومون توديو قاليو حد عامت يود علن مبزحتيهم ديكتاتورات ملكاو سرعات زدالو قوام جن لعل 3 عامت فرقان يخيد يبل ناتنا ديكتاتوراو سرعات هقدف زدالو قوام ن3 عامت فرقان كاني صنيح وسيدلو حج انتي رئيكا تمساسالنت كلهم ساتهم تمساسالي كالاي ملكاو سرعات زدالو قوام ازيو صبيبيو بتعم صبيبي يزبل اذا نحنا ناي ايرترا ملكاو سرعات اب 97 زدالو اخا كابتن ازين صببت زبحالا قوامات ناي عالم حنتيا سلازي ناي 97 قوام زرزيركا خطري اخدل خلخا لك خمتم عالم ملكاو سرعات تعداليو ما تبحال نشمون حزبي ازتينا انداولو يمطو 3 عامت فرقان امود اتاخاني اتقوام ازي صبيب غبرو مخناتو مغلابط زيبلو نحزبي كله مسلو بدقيق كيتحازو سلازفرحو كله يطببو سلازي ابترغم طرح شعو كتبا اسكم تنبر يغبرخا اذناي 97 كاني بليج علوا قوام زبحال نلعلاونت ناي اريتران ناي حزب اريتران زرغاغت قوام ايا بتحدشنخ ازي بليج ايو تي خالق شنخو خاني ازيا صباب نترغم طرح بزح عدلته بدقيق تزرزر نغرات زلوا اب كتع خطأتوكا تخل عينت قواميا سلازي بزي اجيره نزن زحلفه قوام انتايو قوام انتاي مسل نزبل حفشاوي خجلص انيحه مزحج نحنا نغبرو زلنا فنتاي متأثر الله نحنا فانتاينا نبل زلنا لك حجرات قوامي جبران اذا مسغاغريت اوان زي افاني اتا مسغاغريت اوان
እዚ ምልካው ስርዓት እዚ ዓማጽ ጉጅለ ምስተኣለ እታ ቀዳመይቲ ገብራ ዘለና ካልኣይ ግዜ ሳልሳይ ግዜ ምልካው ስርዓት ኣብ ኤርትራ ከይመጽእ ስለዚ ንዕኡ ዋሕስ ትኾነና ከኣኒ እታ መሰጋገሪ እዋን ብሕጊ ክትግዛእ ክትክእል ኣለዋ እታ ሕጊ ከንታይ ክትመስል ኣለዋ ንሕና ኤርትራውያን ዝተሰማማዕና ኣለዩ ስለዚ ንሕና እዞም መጽናዕቲ ጉጅለ ሰኒት ኤርትራውያን ደቂ መታሕትን ደቂ ከበሳን ኮይና ደቂ ንስትዮን ደቂ ተባዕትዮን ብሓባር ኮይና እንታይ ተተገብረት እታ መሰጋገሪ እዋን ውሕስቲ ትኸውን ኢልና ነታ መሰጋገሪ እዋን ዝምልከት ጥራሒና ኣውፂና ዘለና ስለዚ እታ መሰጋገሪት እዋን ብሕጊ ክትቅየድ ስለዘለዋ ንዓኣ ዝምልከት ሕግታት ነዲፍና ኣለና ማለት እዩ ስለዚ ንሕና ምስታት ናይ 1997 ቅዋም ምትእስሳር የብልናን ንሳ ንቀዋሚት ግዜ ኢላ ዝተዳለወት እያ ንሳ ንዓኣ ድዩ ህዝቢ ኤርትራ ክቅበል መተካእታ ድዩ ክገብር ንዓኣ ድዩ ከመሓይሻ ንህዝቢ ኤርትራ ትግደፍ ንሳ ንሕና ግን እንታይ ኢና ንብል ዘለና ህዝቢ ኤርትራ ብዛዕባ ቅዋም ክዛረብ እንተደኣ ኮይኑ ናብ ንቡር ክምለስ ክኽእል ኣለዎ ኣርእስትና ናይ ሎሚ ናብ ንቡር ምምላስ እያ ናብ ንቡር ምምላስ ስድራ ቤታት ተበታቲኑ እዩ ዘሎ ኣብዚ መሰጋገሪ እዋን ናብ ንቡር ክምለስ ክኽእል ኣለዎ ህዝብና ኣብ ስደት ይኸይዱ ዘሎ ተገዲዱ ስለዚ ኣብዚ መሰጋገሪ እዋን ናብ ንቡር ክምለስ ክኽእል ኣለዎ ሕጊ ተጣሒሱ እዩ ዘሎ ልዕልና ሕጊ የለን ዓመፅቲ ጥራሕዮም ጎይቶት ኮይኖም ዘለዉ ስለዚ ሕጂ ኸ እንታይ ንብል ኣለና ናብ ንቡር ይመለስ ዓመፅ ክጠፍእ ክኽእል ኣለዎ ብሕጊ ክትግዛእ ክትክእል ኣለዋ እዛ ሃገር ኣዘዝቲ ሰራዊት ናይ ከተማ ሸፋቱ እዮም ኮይኖም ዘለዉ ድላዮም ገበርትን ሓደግትን እንደገና ናብ ንቡር ክምለስ ክኽእል ኣለዎ ሰራዊት ናይ ሃገር ምክልኻል ንህዝብን ንቅዋምን ጥራሕ ክግዛእ ዘለዎ ንውልቀ ሰብን ንምልክን ኣይኮነን ክግዛእ ዘለዎ ስለተማዕራርዩ ናብ ንቡር ክምለስ ክኽእል ኣለዎ ስለዚ ኣካይዳና ናብ ንቡር ክምለስ ኣለዎ ስለዚ እዚ ኣብ ንቡር ኣብ ንመልሰሉ ሰዓት ግን ሕጊ ንኩና ክቀይደና ክኽእል ኣለዎ ስለምንታይ ቅዋም ከየድልየና ነንሕድሕድና ደንበ ተቃውሞ ተፈላለዩና ኢና ዘለና ንእመማን ኣጥፊእና ኣለና እከለ እንተመፅዩ ንኸበሳ ጥራሕ ዘገልግል እከለ ተመፅዩ ንደቂ መታሕት ጥራሕ ዘገልግል ክንብል ግዜና ሓሊፍናዮ ነንሕድሕድና ምትእማን ሲኢና ሓቢርና ምስራሕ ሲኢና ሕጂ ግን እንታይ ንገብር ኣለና ንውልቀ ሰብን ንውድብን ዝበሃል ንረሳዕ እዮ ብሕጊ ንገዛእ ብሕጊ እንተደኣ ተገዚእና سنيت كنفتني حبيرنا هاجرنا رأت أبزلو متشو خناتات هاجرنا داقم كن حدث عن خلينا نبنور كمرسان خل زلنا زيوتي أكايدانا زيوتي نحنا قالينا يزلنا تغاقر قوام مستعباينا يشحن شعتميت انتسعن شعاتن قوام أي تزامدنيا انت دلينا انت تسأليناون نساء تانا يشحن شعتميت انتسعن شعاتن حج خنا تقول انت نبلون كتقول أي تخيلنا رؤوس زخالة مكاتع نتوتات اللوا أدلاي انت أقوينو نبينو خالق جزي خنقرب نخيلنا نحنا قل نساء نقدفا قوامنا يهزبيا تمالي أدا أي تمالئتن ديمقراسيا وديانيرا أي نبرتن نسادات لينا متكاءتا أيد لينا نزبل أبز ترغاقئ أب نور مستملسنا حزب إيرترا زاتيو بزعبا قوام نبرتو كوسن كخلال الله حجدن كلنا تسامعنا اتا مسغاغريت اوان نخلنا انتي كتخونا الله وحستن كتكون معرنت فتيرا نخلنا بمعري كتانقدنا تخيل انتي انت قبرنا يا نزبل قل ناي حبار مراراد نتوتاتنا عملتنا زلنا سلازي كاب جزياو قوام ندبلنا خنصوعا نحنا ناي حبار مراراد نتوتاتنا زي آية نتمسا منقست زملكت ناي حبار مراراد نتوتاتنا زي آية إلنا نقعز نابتن قندي نايلومي تاريخاً زلوا دحري حفتي إلسا تناتي كفال زلوا انتاين حدا معرف أربعتها فولي مسلات حرنتات ناي حبرة سب أو جلتات حفتي إلسا انتاي تقلت نيرا كل تمثلات مثل كبرن ناي ولك زيقا خبركم زلوا قليسا أبز معرف أربعتها انتاي تبل زلا حبرة سب أو جلتات كأني قالوا زي أتوم كأني فولي مثلا أتوم كأني كحلوهم كخل علو يعتبر زلا سلازي بمنتهي تجمر إذا معرف أربعتي سدرابيت نسدرابيت كم حدا أقدر سبعتها نايت حبرة سب جرات وصله بتعم أقدر سبعتايو حبرة سب بيت سدرابيت زي بلو حبرة سب يلن سلازي تا حبرة سب تا سدرابيت ستيا
መንግስትን ሕብረተሰብን ከዓ ፍሉይ ክንክንን ምክልኻልን ክገብረላ ይግብኦ እያ ትብል እታ ስድራ ቤታት ኣብ ኤርትራ ዘለዋ ስድራ ቤታት ኩለን መንግስቲ ይኹን እቲ ሕብረተሰብ ፍሉይ ክንክንን ምክልኻል ከይ ኣብ ልዕሊአን ዓመፅ ከየጋጥም ከኣኒ ምክልኻልን ክገብረለን ይግባእ እያ ትብል ዓቕሚ ኣዳም ዝበፅሐ ከዓ ሓዳር ክምስርት ይድንግግ ወለዲ ከኣኒ ንውላዶም ፍቅርን ሓልዮትን ከርእዩ ከኣኒ የገድድ ብኣምሳይኡ ከዓ ውላድ ወይ ውሉድ ንስድራ ቤቱ ከኣኒ ኣብ ግዜ እርጋኖም ከኽብርን ኣብ ግዜ እርጋኖም ከዓ ክጠውርን ከም ዝግብኦ ከዓ ትድንግግ ስለዚ ናብ ባህል መለስ ናብ ንቡር ንመለስ ኢና ንብል ዘለና ናብ ንቡር ክንምለስ እንተደኣ ኮይና እታ ቀዳመይቲ ኣገዳሲት ባዕታ እታ ስድራ ቤት እያ ስለዚ ስድራ ቤት ፍሉይ ክንክንን ምክልኻል ክግበረላ ክኽእል ኣለዎ ሕጂ ዘለናዮ እዋን እንተዳሪኢኹም እቲ ዓማፂ ጉጅለ ነታ ስድራ ቤት ይኽባታትን ዝፍትን ዘሎ ስድራ ቤት በታቲኑ እቲ ሕብረተሰብ ዝበሃል ከም ዘይብልና ባህል ንቡር ንመለስ ኢና ንብል ዘለና ናብ ንቡር ክንምለስ እንተደኣ ኮይና ስድራ ቤት እውን ስድራ ቤት ፍሉይ ክንክንን ምክልኻል ካብ ዓመፅትን የድልያ ዝብል ከም ዓንቀጽ ተቐሚጡሎ ማለት እዩ ካልኣይቲ ንሕብረተሰባዊ ጉጅለታት ናትና ዝተፈላለዩ ሕብረተሰባዊ ጉጅለታት ኣለውና ብዙሕነት ሓድነት ኣብ ብዙሕነት ኢና ንብል ስለዚ ዝተፈላለዩ ባህልን ክብርታትን ኣለውና ስለዚ ኤሪትራ ንኩሉ ባህልታትን ክብርታትን ናይቲ ሕብረተሰብና ብማዕረ መሰል ትህብ ብማዕረ ኣፍልጦ ትህብ ብማዕረ ከኣኒ ክኽበሩ ከም ዝግብኦም ይድንግግ ስለዚ እዚ ሓድነት ኣብ ብዙሕነት ንብሎ ሓድነት ሕነት ንባህልን ክብርታትን ናይቲ ሕብረተሰብና ዝገልጽ እዩ ነዚ ከኣኒ እጦን ክብርን ከም ዝግብኦ ከኣኒ ትድንግግ ካልእ ንመሰል ንብረት ዜጋ ኣብ ዝኾነ ክፍሊ ኤሪትራ ብውልቂ ይኹን ወይ ብሓባር ካልኦት ንብረት ንምጥራይን ንወረስቱ ንምትሕልላፍን መሰል ይህልዎ እያ ትብል ስለዚ እዚ ከኣኒ እንታይ እዩ ኩሉ ኤሪትራዊ መሰል ናይ ንብረት ናይ ምጥራይ ንወረስቱ ናይ ምትሕልላፍ ሙሉእ መሰል ክህልዎ ከም ዘለዎ ከዓ ትድንግግ ስለዚ ኤሪትራ ናይ ኩሉና ኣብ ዝኾነ ቦታ ኸድና ንብረት ክነብር ንብረትና ናብ ወረስቲ ከነተሓላልፍ ፍቁድ ምዃኑ ይድንግግ ሕቶ ቋንቋ እዩ ኩሉ ኤሪትራዊ ቋንቋታት ብማዕረ መሰል ከም ዘለዎ ይሕግግ ናይ ስራሕ ቋንቋ ከኣኒ ዓረብን ትግርኛን ኮይኑ ኣብ ዝመሰጋገር እዋን ክጸንሕ ይድንግግ ማለት እዩ ካልእ ንማሕበራዊ ፍትሒ ዝምልከት እዩ ማሕበራዊ ፍትሒ ኣብያተ ፍርድታት ናይ ኤሪትራ ድሓር ክንገልጾ ኢና ነፃ ኮይነን ክንቀሳቀሳ እየን ግን ነፃነተን ሓልየን ማለት ንሳተን ከኣኒ ንዜጋታት ከኣኒ ክብሪ ናይ ዜጋታት ክትንክፋ ግን ኣይግብአንን እዩ ኣብኡ እዩ ዘሎ ሕጂ እዛ ፍልይቲ ዓንቀጽ እዚኣ ፍሉይ መሰላትን ሓርነታትን ትብል ዘላ ምምሕዳራዊ ፍርዲ ፍትሒ ኩሎም ዞም ኣብያተ ፍርዲ ንብሎም ዘለና ነፃ ኮይኖም ከንቀሳቀሱ ይኽእሉ እዮም ነፃነቶም ማለት ግን ናይ ካልኦት ሰባት ነፃነት ግን ክትንክፍ የብሉን ስለዚ ዜጋታት ብኣኽብሮት ክስምዑ ይግብኦም ቁልጡፍ ርትዓውቲ ክረኽቡ ከኣኒ መሰሎም እዩ እንተደኣ ዜጋታት በዚ ምምሕዳራዊ ፍትሒ መሰሉ ወይ ረብሓታቱ ምዝትንከፍ ከኣኒ ግቡእ ምምሕዳራዊ መኣረምታ ክግበረሉ የገድድ እዚ ርእሲ ሕግዚ ካልእ ኣርእስቲ ኣብዚ ኣገዳሲ ኢሉ ዝገልጾ እንታይ እዩ እዚ መባእታዊ መሰላትን ሓርነታትን ናይ ህዝቢ ኤሪትራ ኣብ ዝኾነ ሰዓት ክትንከፍ የብሉን ኢልና እንዲና ነርና ግን ግዝያዊ እገዳ ግን ክግብ ዝብል እዚ ግን ሃገራዊ ስግኣት ምዘጋጥም እዩ ናይ ግዳም ወራር ሕድሕድ ኩናት ናይ ተፈጥሮ ሓደጋ ዝበሃሉ ምዘጋጥሙ እቲ ፕሬሲደንት ዝውስን ኣብ ኤሪትራ ሪኢኹም እንተደኣ ኮንኩም ቅድሚ ሕጂ ኩናት ዘእትወና እቲ ፕሬሲደንት እዩ እቲ ፈጻሚ ኣካል እዩ ኣብዚ ግን ሕጂ መን እዩ ኮይኑ ዘሎ እቶም ተወከልቲ ህዝቢ ሃገራዊ ባይቶ ጥራሕ እዮም ሃገራዊ ባይቶ ብክልተ ሲሶ እሳቶም ከመን ብናይ ኣብዝሓ ድምፂ ይኮነን ፍርቂ ስለ ዝወሰኑ ይኮነን ብክልተ ሲሶ ካብቶም ኣባላት እዚ ሃገራዊ ስግኣት ኣጋጢሙሎ
ግዜያዊ እገዳ ክግበር ኣሎ ኢሎም ተሰማሚዖም ሽዑ ጥራሕ እዩ እቲ ግዜያዊ እገዳ ዝኸውን ንሽዱሽተ ወርሒ ከኣት ዝነውሐ ክፀንሕ ይኽእል እንዳበለ ዝኸይድ ስለዚ እዚኣቶም እታም ኣብ ምዕራፍ 4 ፍሉይ መሰላትን ሓርነታትን ናይ ሕብረተሰባዊ ጉጅለታትና ዝገልጽ እዩ ኣብ ምዕራፍ 5 እንተረኣኺና ኣገዳሲት ሕታያ እዚኣ እንታይ ኣብቲ መሰጋገሪ እዋንሲ እንታይ ዓይነት መንግስቲ ኢና ንምስረት እዚኣ ብጣዕሚ ኣገዳሲት እያ ምክንያቱ እዚ ዓማፂ ጉጅለ መንግስቲ ኮይኑ ክዕምፀና ክኢሉ ስለዚ ካልኣይ ግዜ ንሱ ከይድገም ንብል እንተዳኣለና ኮይና እዛ ምዕራፍ 5 መንግስቲ ከመይ ገይሩ ይምስረት ትብል ብጣዕሚ ኣገዳሲት እያ ናብኣየ ዝኣቱ ዘለኹ ሕጂ ማለት እዩ ንሕና ኣሚምናዮ ዘለና ወይ ዝቡ ዘሎ ንጥፊ እንታይ ዝገልጽ እዚ መሰጋገሪ መንግስቲ በቀዳማይ ገሊጽና ኢና ንሰለስተ ዓመት ክኸውን ኣሎ ወይ ዝብል ስለምንታይ ሰለስተ ዓመት ንዝብል ስቂልና ብሃውሪ ዘምፃና ይኾነን ሽዑ ገሊጽና ነርና ኢና ናኡ ተመሊሱ ስምዕዎ ስለምንታይ መሰጋገሪ እዋን የድሊ እቲ መሰጋገሪ እዋን ከስለምንታይ ሰለስተ ዓመት ኢልና ኣሚምና ኣለና ብመጽናዕቲ ብሳይንሳዊ ብስነ ፍልጠታውን ክውንነት ኣብ ግምት እትዩን ዝተበጽሐ መደምደምታ ምዃኑ ተገሊጹ ሕጂ ኣብኡ ኣይመለስን ግን መሰጋገሪ መድረኽ የድልየና ይኻ ተባህለ ዘይምእኹል ሕደራ መንግስቲ ዘድልየና ኢልና ግን ኣብዛ ኣሚምና ኣለና ዘይምእኹል ምክንያቱ ምእኹል ክኸውን ክደሊ ከሎ መብዛሕትኡ ግዜ ናብ ምልክ ገጹ እንዳኸደ እዩ ዝኸይድ ዘይምእኹል ምሕደራ መንግስቲ እንተዳኢልካ ግን እቲ ስልጣን ናይ መንግስቲ ይመቃቀል ስለዚ መቃቀል ሕድሕድ ምትሕተታት ይህሉ ቼክ ኤንድ ባላንስ ዝብሎ ፈረንጂ ስለዚ ዘይምእኹል ምሕደራ ክህሉ ክኽእል ኣሎ ኣብታ መሰጋገሪት እዋን ነታ ሰለስተ ዓመት ኢና ንዛረብ ዘለና ዘይምእኹል ጥራሕ ዘይኮነ ከኣኒ ኣብ ውሽጡ ሚዛኑ ዝሓለወ ምክፍፋል ስልጣን የድሊ ኣብ መንጎ ፈራዲ ሓጋጊ ፈጻሚ ኣካል ሚዛኑ ዝሓለወ ምክፍፋል ስልጣን የድሊ ስለዚ ሰለስቲኦም ነፃነቶም ሓልዮም ክጓዓዙ ክኽእሉ ኣለዎም ሓደ ኣብ ልዕሊ ሓደ ኢደ ምትእትታው ክህሉ የብሉን ሓደ ሰብ ካብ ሓንቲ ቦታ ንላዕሊ ስልጣን ክሕዝ የብሉን ንኣብነት ናይ ኢሳያስ እንተዳሪእኹሞ ናይ ፈጻሚት ኣካል ሓላፍ ናይ ሓጋጋ ኣካል ባይቶ ንብሎ ናይ ተባይቶ ኣቦ መንበር ንሱ እዩ ናይ ፈራዳ ኣካል እቲ ፈራዳ ኣካል ንዕኡ ተፀዋዕነቱ ምክልኻል ናይ ሃገር ንኣብ ትሕቲ እዩ ስለዚ እዚ ከተወግድ እንተደኣ ኮይንካ እዚ ሚዛኑ ዝሓለወ ምክፍፋል ስልጣን ጥራሕ ዘይኮነ ሓደ ሰብ ኣብ ሓንቲ ናይ መንግስቲ ኣካል ንላዕሊ ስልጣን ክሕዝ የብሉን ኢሉ እውን ይድንግግ ካልእ ኣገዳሲ እንታይ እዩ ስለዚ ዘይምእኹል ኢልና ስለ ዘለና እንታይ እዩ ማእኸላይ መንግስቲ ዝበሃል ክህሉ እዩ እተን ናይ ቀደም ኣውራጃታት ዝነበራ ከኣኒ እሳተን ክህልዋ ክኽእል ኣለዎን ተባሂሉ እዩ እማም ቀሪቡ ዘሎ ስለዚ እቲ ስልጣን ናይ መንግስቲ ኣብ መንጎ ማእኸላይ መንግስትን ኣብ ኣውራጃታት ዝፍጠር ባይቶን እቲ ሓላፍነት ናይ መንግስቲ ይመቃቀል ካልእ እዚ ንባዕሉ ምልኪ ካልኣይ ግዜ ከይመፅእ ዝከላኸል እዩ ስለዚ ኩለን ኣውራጃታት ባይቶን ገይረን ነቲ ዝበን የመሓደራ ጥራሕ ዘይኮነ ነቲ መንግስቲ ነቲ ማእኸላይ መንግስቲ እውን ክቋፃፀራ ይኽእለን ነፃነተን ሓልየን ክኸዳ ይኽእለን ካብ ዓዲ ጀሚራ ካብታ ዝነኣሰት ዓዲ ጀሚራ ክሳዕ ኣመሓዳሪ ዞባ ከኣኒ እቶም ተቐማጦ ህዝቢ ባዕሎም ብቐጥታ ኣመሓደርቶም ይመርፁ ኣብ ኤርትራ ሕጂ ርኢናዮ እንተደኣ ኮይና ካብ ኣመሓደርቲ ዓድን ከባብን ጀሚርካ ክሳዕ ኣመሓደርቲ ዘለው በቲ መንግስቲ እዮም ዝምረፁ ስለዚ እሙናት ኣገልገልቲ ናይቲ መንግስቲ እምበር እሙናት ኣገልገልቲ ናይቲ ህዝቢ ይኾኑን ኣብታ መሰጋገሪ እዋን ግን ካብ ዓዲ ጀሚርካ ኣመሓዳሪ ክሳዕ ናይ ኣጃ ኣመሓዳሪ እዚኦም ብምሉኦም ህዝቢ ባዕሉ እዩ ዝመርፆም ህዝቢ ባዕሉ ይመርፆም ብቕዓቶም ከኣኒ ብብቕዓቶም ሕጉስ ኣብ ዘይኮነሉ ሰዓኸረ ካብ ስልጣን ከባርሮም ይኽእል ኢልና ኢና ኣሚምና ዘለና ስለዚ እዚ ሶቨሬኒቲ ናይ ህዝቢ መሰል ልዑላውነት ናይ ህዝቢ ምኽባር ማለት እዚኣ እያ ስለዚ መሰል ናይ ህዝቢ نخبر كخبر الله كابتا مساقاقر سلازي خاب عد جميرو هزبي اب عد تأكيبو اما حداريو بعلو عد بلا ولا اكباب بلا بعلو يقبر ناي وردا اتوم ابتا وردا زلو اما حداري ناي تاو نقص وردا بعلوم يقبرو اوراجا اما حدارو ناي اوراجا
ህዝብ ጥራሕ እዩ ዝመርፆ ይህልዎ እቶም ባይቶ ናይ ኣውራጃ ምስተመርፁ ድዮም ነቲ ኣውራጃ ማሓዳር ዝኸውን ዝመፅዎ ካብ ውሽጦም ቀጥታዊ ምርጫ ዝግበር እዚ ናይ ደቂቕ ስራሓት ጉዳይ ስለ ዝኾነ ተሰማሚዕና ምስ ወዳእና ድሕሪኡ ዝረቅቕ እዩ ግን እዚአን ኣገደስቲ ምክንያቱ ስልጣን ናይ መንግስቲ ኣብዚኣ ክንሕሉ ዘለና ምክንያቱ ካልኣይ ግዜ ከይንጋገ ካልኣይ ግዜ ዕብለላ ከይመፅእ እዚኣ እታ ኣገዳሲት ነጥብ እያ ማለት እዩ እሞ መንግስቲ ክትምስርት እንተደኣ ኮይንካ መጀመርታ ተካይዶ መስርሕ ከኣኒ ሃገራዊ ባይቶ እዮም ዝምረፁ ስለዚ ሃገራዊ ባይቶ ከመይ ክምረፅ ከመይ ገይሩ ይምስረት ሃገራዊ ባይቶ ትብል እያ ሃገራዊ ባይቶ ክልተ ኣማራፂታት ኣቅሪብና ኣለና ህዝብና ዘትዩ ካብዘን ክልተአን ኣማራፂ ዝሓሸን ኢሉ ዝወሰደን ብኡ መሰረት ክበር ኣለዎ ዝብል መረዳእታ እዩ ዘለና ተን ክልተአን ኣማራፂ ከቅርበን እቲ ሓንቲ ኣማራፂት እንታይ ትብል ኣብ ውሽጢ ዓድን ኣብ ወፃእን ዝነብር ህዝብና ንፓርላማ ይሰድድ ባይቶ የቀውም ሃገራዊ ባይቶ ምስ ቆመ ከዓኒ እቲ ሃገራዊ ባይቶ ብድሕሪኡ ካብ ውሽጡ ዝኸውን ሰብ የውፅእ ስለዚ እቲ ፕሬሲደንት ከዓኒ ካቢነ ናቱ ይገብር እታ ብሃገራዊ ባይቶ ከዓኒ ፈራዶ ዝኾኑ ሰባት ከዓኒ እቲ ፕሬሲደንት ኣይኮነን ዝእምም ርእይቶ ክህብ ይኽእል ይኸውን ሃገራዊ ከዓኒ ፈረድቲ ኣካላት ባህሉ ካኣቶም ተወከልቲ ህዝቢ ፈራዶ ዝኾኑ ነቲ ፍርዳዊ ምሕደራዊ ፍትሒ ከዓኒ ንዕኡ ከዓ ይመስርትዎ ስለዚ ሰለስቲኦም ኣብ መጨረሻ ግን በቲ ቅዋም በቲ ግዜያዊ ቅዋም ርእሶም ዝኽኣሉ ኣምነን ሕድሕዶም ኢደ ምትእትታው ዘይብሎም ሰለስተ ኣካላት ናይ መንግስቲ ኮይኖም እዮም ዝካየዱ ሰለስተ ኣካላት ናይ መንግስቲ ከም ልሙድ ኣዘራርባ ኣለኹ እምበር ኣብቲ ወረቐትና ዘሎ ራብዓይ መንግስቲ እንዳተባሃለ ዝግለጽ ነፃ ፕረስ እውን ኣሎ ነፃ ፕረስ ብጣዕሚ ኣገዳሲ እዩ ሎሚ ካብዞም ሰለስቲኦም ኣካላት ናይ መንግስቲ ንላዕሊ ንመሰልን ክብርን ናይ ሕብረተሰብ ኣብ ምሕላው ዓብ ተራ ዘለዎ ነፃ ፕረስ እዩ እቲ ነፃ ፕረስ ከዓ ከም ራብዓይ ኣካል ጌርና ክንወስዶ ንኽእል ኢና ምክንያቱ ዓንተወይ ሓፍትና ኤልሳ ከም ዝገለፀቶ ኣብቲ መሰጋገሪ እዋን ነፃን ሓላፍነታውን ፕረስ ክህሉ እዩ ስለምንታይ ሓላፍነታዊ ፕረስ ዝበልኩ ነፃ ስለምንታይ ኢልዮ እቲ ፕረስ ነፃ ይኸውን ሰባት ርእይቶኦም ብነፃ ከሕልፉ ከም ዝኽእሉ ይፍቀድ ሓላፍነታዊ ንብሎ ዘለና ግን ኩሉ ተዛሪቡ ከም ድላዩ ክኸይድ ኣይክእልን እዩ በቲ ዝሓፎን ዝተዛረቦን ከዓኒ ኣብ ፍርዲ ክሕተት ይኽእል እዩ ሓሶት እንተደኣ ተዛሪቡ ዘይኮነ ነገር እንተደኣ ኣፀሊሙ ኣብ መወዳእታ ከዓኒ ብሓላፍነት ከዓ ንዕኡ ይሕተተሉ ስለዚ እቲ ዝተበደልኩ ዝብል ናብ ቤት ፍርዲ ከይዱ የቅርብ ቤት ፍርዲ ብመርትዖታት ጭቡጥ ኮይኑ እንተደኣ ረኺባቶ ቤት ፍርዲ ከዓ ትውስነሉ ስለዚ ነፃን ሓላፍነታውን ፕረስ ኢና ንብል እዚ ኣገዳሲ ምዃኑ ኣብኡ ተገሊጹሎ ማለት እዩ እታ ካልኣይቲ ኣማራፂት ሓንቲ ኣማራፂት እንደ ነጊረኩም ወከልቲ ህዝቢ ካብ ውሽጢ ሃገርን ካብ ወፃኢ ሃገርን ዝርከብ ብወከልቲ ህዝቢ ገይሩ ሃገራዊ ባይቶ ይምስረት ዝበልክዋ ቀዳመይቲ ኣማራፂት እያ እታ ካልኣይቲ ኣማራፂት ከዓኒ ወከልቲ ህዝቢ ከም ዘለዎም ኮይኖም ብተወሳኺ ግን ዓበይቲ ዓዲ ፍሉጣት ወልቀ ሰባት ተወከልቲ ፖለቲካዊ ምንቅስቃሳት እውን ምስኦም እንተተሓወሱ ፅቡቅ እዩ ዝብል ካልኣይቲ ኣማራፂት ኣላ እዚ ብሓባር ኣብ ንዝተየሉ ሰዓት ኣብ ኦክላንድ ኮንፈረንስ ኣብ ንገብረሉ ሰዓት ህዝቢ ካብዘን ክልቲአን ኣማራፂታት ክመርፅ ይኽእል እዩ ስለዚ በቲ ሓባር ዝተሰማማዕናሉ ከዓኒ ኩሉ ናብኡ ተቐይድና ሽዑ ክንከይድ መታ ብድሕሪ እዚ እንታይ እዩ እቲ ኣገዳሲ ነጥቢ ኮይኑ ኣብዚ ዝለዓል እንተደኣ ሃገራዊ ባይቶ መስሪትና እቲ ሃገራዊ ባይቶ ፕሬሲደንት ይምዝዝ ኢልና ኢና ሓላፍነት ናይቲ ፕሬሲደንት እንታይ እዩ ምክትል ፕሬሲደንት ክህሉ ንእምም ምክንያቱ ፕሬሲደንት ኣብ ዝኾነ ሰዓት ዝኾነ ሓደጋ ምስ ዘጋጥሞ ንስራሕ ብቑዕ ኮይኑ ብዘይርከብ ምክትል ፕሬሲደንት እንተደኣ ሃልዩ ነቲ ስራሕ ክትክኦ ይኽእል ንዝብል ኣለና እቲ ፕሬሲደንት ክሳዕ ክንደይ ይፀንሕ ያው ዝተፈልጠ እዩ 3 ዓመት እንተደኣ ኢልና ን3 ዓመት ማለት እዩ እቲ ፕሬሲደንት
ከም ኩሉ ኣባላት ባይቶን እቲ ፕሬሲደንትን ኣብ ስራሕ ኣብ ዘለውሉ ሰዓት ብሲቪላውን ዘመናውን ሕጊ ኣይክሰሱን እዚ ልሙድ ኣሰራርሓ ስለ ዝኾነ እዩ ዘኽስሶም ኩነታት እንተደኣልዩ ኮይኑ ነቲ ፕሬሲደንት ግን እቲ ባይቶ ዘትዩ ብሰለስተ ድምፂ ናይ ባይቶ ምዝርከብ ሕጊ ጥሒሱ ተባሂሉ ምዝክሰስ እቲ ባይቶ ግን ክውስን ይኽእል እዩ ነቲ ፕሬሲደንት እዚዩ እቲ ብድሕሪኡ ስለዚ ትሕዝቶ እንታይ ዝገብር እቲ ፈጻሚ ኣካል እቲ ሓጋጋ ኣካል እቲ ፈራዳ ኣካል እንታይ ዝገብር ዝብል ብምልኡ ዝርዝራቱ ቀሪቡሎ ንቡር መግለጺታት ስለ ዝኾነ ኣብ ዝኾነ ቅዋም ንረኽቦ ጉዳያት ስለ ዝኾነ ፍሉይነት ስለ ዘይብሉ ግዜኹም ክቐትል ኣይደልን እየ ምክንያቱ እቲ ዝርዝር ክንሪኦ ክንረኽቦ ንኽእል ስለ ዝኾና እዚ ፍርዳዊ ምምሕዳር ፍርዲ ግን ኣገዳሲ ንዓና ምክንያቱ ፍርዳዊ ኣካል እንተደኣ ዘይሓይ ፍትሕን ርትዕን ማዕርነትን ከተረጋግፅ ኣይትኽእልን ኢኻ ስለዚ ካብቲ ናይ ቅዋም 97 ብዝበለፀ እዚኣ እቲ ምምሕዳር ፍርዲ ዝያዳ ድልዱል ክኸውን ዝያዳ ነፃ ክኸውን ዝያዳ ዓቕሚ ክድልብ ዘኽእሎ ድንጋጌታት ኣብኡ ኣስፊርና ኣለና ክርአ ዝኽእል ኮይኑ ስሙዓኒ እዚኣቶም እዮም እቶም ቀንዲ ስለዚ ካብዚ ንላዕሊ ኣብ ዝርዝር እንተኣትየ ግዜ ከይወስደልኩም ነዚኣ ተኣኽለና እዚዩ እቲ ኣመሰራርታ መንግስቲ እንታይ ይመስል እቲ መንግስቲ ንምስርቶ ኣብ ተመሰጋገሪ እዋን ዝቕይድ ድንጋጌታት እዚኣቶም እዮም ሕጂ ብድሕረይ ዶክተር ኢብራሂም ስራጅ ክገልጽ እዩ ዶክተር ኢብራሂም ስራጅ ኣብ ምንታይ እዩ ከድህብ ተወሳኺ ድንጋጌታት ኣለዉ ተወሳኺ ድንጋጌታት እዚኣቶም እንታዮም ስለምንታዮም ተደልዮም ምስ ሙሉእ መግለፂታቶም ክገልጽ እዩ ከምቲ ኣርእስትና ግን ኩሉና ክንዝክራ ዘለና ኩሉነን እዞም ኩለን ንገልፀን ዘለና ናብ ንቡር ክንምለስ ዘኽእለና መራራድ ነጥብታት ኢና ነቐምጥ ዘለና ናብ ንቡር ክንምለስ እንተደኣ ኮይና ናይ ግድነት እዚኦም ክፍፀሙ ክኽእሉ ኣለዎም ዝብል ኢና ነቐምጥ ዘለና ማለት እዩ ሓፍተይ ኤልሳ ዝቐመጠቶ ናብ ንቡር ክንምለስ እዚኣቶም ሕጊ ኮይኖም ክቐርቡ ኣለዎም ኢላ ኣነ እቲ መሰጋገሪ መንግስቲ ከመይ ገይሩ ይምስረት ተወሳኺ መሰላትን ጉባኣትን ናይ ሕብረተሰባዊ ጉጅለታት እዚ ግሩፕ ራይትስ ዝበሃል እንታይ እዩ ናብኡ ዝያዳ ኣድሂበ ነይረ ሕጂ ከዓኒ ዶክተር ኢብራሂም ስራጅ ተወሳኺ ድንጋጌታት ኣለዉ ንሳቶም እንታዮም ስለምንታይ ከየድልዩና ኣብቲ መሰጋገሪ እዋን ክገልጽ እዩ ስለዚ ፅኒኢልኩም ስለ ዝሰማዕኩም የመስግን ንዶክተር ኢብራሂም ስራጅ መድረክ ይገጥፈሉ አሎ ይስማዕ ተለኹ እስከ ምልክት ግበሩለይ ደቂ ሓወቦይ ኢብራሂም